እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 32። ኣዛዚ ሰራዊት ናብ ሜጋን ቅርብ ኢሉ፣ ካፕቴን ሮድሪጎ ዝበሃል ኣዛዚ ጥቓኹም ዓስኪሩ ዘሎ ሰራዊት እየ። ንስኺ እንታይ ዝኾንኪ ኢኺ? ኣብዚ በረኻ እንታይ ትገብሪ ኣለኺ? ኣከታቲሉ ሓተታ። ሜጋን ምሽክንክን ኢላ፣ ካፕቴን፣ ብሓቂ ንኣይ ክትረድኡ ኢኹም መጺእኹም? ርኢኻ፣ ክልተ ደቀይ ቲፎ ሓሚሞም ኣዝዮም ተወጺዖም ኣለዉ። ናብ ሕክምና ወሲደ ከየመርምሮም ዝሕግዘኒ ሰብ ስኢነ። ስለዚ በጃኻ ተሓባበረኒ ናብ ሕክምና ክወስዶም። ካፕቴን ቲፎ ምስ በለቶ ስንብድ ኢሉ፣ ሕማም ቲፎ? በላ ንምርግጋጽ። እወ። ንኽኣቱ ብኢዳ ኣመልከተትሉ። ዘረባኣ ብምቕጻል፣ ኣዝዩ በርቲዕዎም ይሳቐዩ ኣለዉ። ስለዚ በጃኻ ነዞም ሰራዊትካ ኣትዮም ክሕግዙኒ ሓብሮም። ሲኞራ፣ እዚ ሕማም እኮ ተላባዒ እዩ። እወ ይፈልጥ፣ እንታይ እሞ ክገብር፣ ደቀይ ኣብ ኢደይ ክሞቱኒ ደልዮም። ዎ፣ ሳዕቤኑ ዝተረዳእኪ ኣይትመስልንን። ሰራዊተይ ክትውድእለይ ክደሊኺ። ንስኺ ኪዲ እተዊ፣ ምስ ደቅኺ ጽንሒ። ኣምቡላንስ ሒዞም ክመጹ ንፖሊስን ሕክምናን ክሕብሮም እየ። እሞ ዘረባኣ ከይወደአት ኣቋሪጹ፣ ሲኞራ፣ ካልእ ተወሳኺ ዘረባ ኣየድልን እዩ። ካፕቴን ንምክትሉ ተለንተ ጸዊዑ፣ ንሰራዊት ተበገሱ በሎም። ካብዚ ከባቢ ቀልጢፍና ንርሓቕ። ቅልጡፍ ትእዛዝ ኣመሓላለፈ። ሜጋን ተመሊሳ ንውሽጢ ምስ ኣተወት ኩሉ እቲ ዝበለቶ ነገረቶም። ጄሜ በቲ ዘምጽኣቶ ሓሳባት ተገሪሙ፣ ሲስተር፣ ብሓቂ በላሕ ሰብ ኢኺ። ከምዚ ዝኣመሰለ ሽጣራ ኣበይ ተማሂርክዮ? ኣብ መናበይ ዘኽታማት ተማሃሪት ኣብ ዝነበርኩሉ፣ ከመይ ኣቢለ ነብሰይ ከም ዝከላኸል ተማሂረ። በቃ ቲፎ ኣሕሚምክና? በቲ ዝነገረቶም ኩሎም ብሰሓቕ ክርትም በሉ። ሰራዊት መንግስቲ ንብረቶም ክጠራንፉ እንከለዉ ብጽሞና ይከታተልዎም ነይሮም። ጄሜ ሰራዊት መንግስቲ ካብቲ ከባቢ ከም ዝረሓቑ ምስ ፈለጠ፣ ፖሊስን ኣምቡላንስን ክመጹ ስለ ዝኾኑ፣ ካብዚ ከባቢ ክንርሕቕ ኣለና ኣተሓሳሰቦም። ወተሃደራት ካብ ዝበገሱላ ግዜ ቆጺሩ ድሕሪ 15 ደቓይቕ ንበገስ በሎም። ገጹ ናብ ፌሊክስ ምልስ ኣቢሉ፣ ናብ ከተማ ኣቲኻ መኪና ሒዝካ ምጻእ፣ ቶዮታ ዝዓይነታ እንተኾነት ይምረጽ በሎም። ሕራይ፣ ጸገም የለን። ተበገሰ። ፌሊክስ ድሕሪ ፍርቂ ሰዓት መኪና ሒዙ መጸ። ሜጋን ኣብ ቅድሚት ምስ ጄሜ ኮፍ ክትብል እንከላ፣ ኣምፓሮን ፌሊክስን ድማ ኣብ ድሕሪት ኮይኖም ጉዕዞ ጀመሩ። ጄሜ ንሜጋን ብጎቦ ዓይኑ ጥምት ኣቢሉ፣ በቃ ቲፎ ኣሕሚምክና? ርእሱ ብምንቕናቕ ደጊሙ ኣድነቓ። ሜጋን እውን ፍሽኽ ኢላ፣ ሳላ ከምኡ ዝበልክዎስ ቀልጢፉ ዓቕሚ ሰቡ ጠርኒፉ ከይድልና። በቲ ዝፈጸመቶ ሓበን እናተሰምዓ መለሰትሉ። ጄሜ ምስ ሜጋን ዕላል ክቕጽል ስለ ዝደለየ፣ ስምዒ እንዶ ሲስተር፣ ሓቀይ ኣብ መናበይ ዘኽታማት እየ ዓብየ ኢልክኒ? ሓተታ። እወ ኢለካ። ኣበይ? ኣብ ከተማ ኣቪላ። መልክዕኺ ግን እስጳኛዊት ኣይትመስልን። ኣነ እሞ ብዛዕባ መንነተይ እንታይ ይፈልጥ ኢልካኒ? ኣብቲ መናበይ ዘኽታማት ደኣ ከመይ ዝበለ ህይወት ተሕልፊ ኔርኪ? እንታይ ኢላ ክትምልሰሉ ተጨኒቓ ንግዜኡ ስቕ ድሕሪ ምባል፣ እንታይ ጽቡቕ ህይወት ኣለዎ ኮይኑ፣ ብዙሕ ሕማቕ ግን ኣይነበረን። ምስቶም መዛኖይ ክንስሕቕን ክንጻወት ኢና ነሕልፎ ኔርና። ሕጂ ክሓስቦ እንከለኹ፣ ምሕደራ እኳ ሕማቕ እንተነበረ፣ እቲ ማሕበራዊ ናብራ ግን ናቱ መቐረት ነይርዎ እዩ። ወለድኺ እንታዎት ምዃኖም ኣፍልጦ የብልክን? ሜጋን ነቲ ብዛዕባ ወለዳ ምስ መተዓብይታ ተዕልሎ ዝነበረት ዘኪራ፣ ኣቦይ እንግሊዛዊ ኮይኑ ኣብ እዋን ካልኣይ ኲናት ዓለም ኣባልቲ ኣብ እስጳኛ ዓስኪሩ ዝነበረ ሰራዊት ብሪጣንያ እዩ ነይሩ። ማማ ድማ ኣብቲ ዓውደ ኲናት ከም ነርስ ተገልግል ነይራ ይብሉኒ። ገሊኦም ድማ ባባ ሃብታም ነጋዳይ ዝነበረ ኮይኑ ነቲ ዓዲ ጋሻ እዩ ነይሩ። ንሓንቲ ጓልቲ ዓዲ ተመርዕዩ ብሓባር ይነብሩ ነይሮም። ደሓር ግን እቶም ህዝቢ ንባባ ስለ ዘይተቐበልዎ ኣብታ ሃገር ክነብሩ ኣይከኣሉን። ንዓይ ኣብዚ መናበይ ዘኽታማት ገዲፎምኒ ጠፊኦም ከይዶም ይብሉኒ። ስለዚ ብዛዕባ ወለደይ ብዙሕ ንጹር ዝኾነ ሓበሬታ የብለይን። ኩሎም ወላ ሓንቲ ቃል ከይተዛረቡ ብጽሞና ሰምዕዋ። በቲ ታሪኽ ህይወታ ስለ ዝተተንከፉ ኩሎም ንግዜኡ ኣብ ሓሳብ ተዋሒጦም ዝም በሉ። ኣብ ገዳም ንኽንደይ ግዜ ዝኸውን ጸኒሕኪ? ን15 ዓመታት። ጄሚ ገሪምዎ ርእሱ ብምንቕናቕ፣ ኣንቲ ሲስተር፣ ካብ ካልእ ፕላኔት እየ መጺአ ደኣ ዘይትብልኒ? ንኽንድዚ ዝኣክል ዓመታት ኣብ ውሽጢ ብእምባ ዝተኸበ ገዳም ጸኒሕኪ? ኣብዚ ውሽጢ 15 ዓመታት ኣብ ዓለም እንታይ ተፈጺሙ፣ እንታይ ተለዊጡ ኣፍልጦ የብልክን ማለት ድዩ? ኣብዚ ምድሪ ዝፍጸም ኩሉ ግዝያዊ፣ ብዙሕ ዝልወጥ ድማ የብሉን። ሕጂ እውን ተመሊስኪ ገዳም ክትኣትዊ ኢኺ ማለት ድዩ? እታ ሕቶ ስለ ዝገረመታ ፍሽኽ ኢላ፣ እወ ግድን እምበር በለቶ። ጄሜ ግን ስለ ዘይተቐበሎ፣ ንምንታይ ግን ተመሊስኪ ገዳም ክትኣትዊ ትሓስቢ? ኣብ ገዳም ምንባር ካብ ብዙሕ ነገራት ከትርፈኪ። ኣብዛ ዓለም ብዙሕ ዝተፈላለዩ ፍጻሜታት እዮም ዘለዉ። ሙዚቃ ተስተማቕሪ፣ ሳይንስ ትፈልጢ፣ ወዘተ። ርኢኻ ሃገርና እስጳኛ ንዓለም ብዙሕ ነገራት ዘበርከቱ ፍሉጣት ሰባት ከም በዓል ፒካሶ፣ ሎርካ፣ ፒዛሮን ካልኦትን ዘፍረየት ድንቂ ሃገር እያ። ዘረብኡ ብምቕጻል፣ ሲስተር ተመሊስኪ ናብ ከምኡ ክትኣትዊ ምሕሳብኪ የሕዝነኒ። ኣይትሓዝለይ እምበር ኣነ ሕማቕ ተመክሮ ቤተ ክርስቲያን ኣለኒ። ብፍላይ ንዓይ በዲሎምኒ እዮም። እንታይ ትብል? ቤተ ክርስቲያን ደኣ እንተኾይኖም በዲሎምኻ? ኩሉ እቲ ሽዑ ዘጋጠሞ ፍጻመ ከም ተንቀሳቓሲ ፊልም ኣብ ቅድሚ ዓይኑ ግትር በለ። ህንጻታት እታ ተወሊዱ ዝዓበየላ ከተማ ክዓኑ፣ ኣብ ልዕሊ ንጹሃት ሰባት ዝትኮስ ዝነበረ ጠያይት፣ ኣውያት ዓበይቲ፣ ብኽያት ህጻናት ተዘኪርዎ ዝን በለ። ሓደ ካህን ማዕጾ ቤተ ክርስቲያን ዓጽዮም ምእታው ስለ ዝኸልእዎም፣ በቲ ከም ማይ ኣይሂ ኣብ ልዕሊኦም ዝዘንብ ዝነበረ ጠያይቲ ኣቦኡ፣ ኣዲኡን ክልተ ኣሓቱን ተቐትሉ። እቶም ካህናት ዝቐተልዎም እምበር፣ ጠያይቲ ወተሃደራት ዝቐተሎም ኮይኑ ኣይስምዖን ነበረ። ቤተ ክርስቲያን እስጳኛ ቀንዲ ደጋፊት መንግስቲ ፍራንኮ እያ ነይራ። ኣብ ልዕሊ ንጹሃን ሰባት እዚ ዘይበሃል ግፍዒ ክወርድ እንከሎ ድማ ኢዳ ኣጣሚራ ትዕዘብ ነይራ። ቤተ ክርስቲያን ፍጹም ነዚ ትብሎ ዘለኻ ኣይትውዕሎን እያ፣ ሜጋን ተቓወመት። ብሓቂ እየ ዝብለኪ ዘለኹ። ደሓር ግን ዲስፕሊን ዘይነበሮም ሰራዊት ፍራንኮ ኣብ ልዕሊ ደናግል ዓመጽ ስጋዊ ርክብ ፈጸሙ። ዝምድና ጳጳስን ፍራንኮን ሻሕኪሩ ርክብ ተቋረጸ። እቲ ኩሉ ግፍዕታት ምስ ሓለፈ ስለ ዝነበረ ግን ትርጉም ኣይነበሮን። እቶም ሽዑ ዝሞቱ ስድራ ቤትና ድማ ኣይምለሱን እዮም። ክዛረብ እንከሎ ኣብ ስምዒት ስለ ዝኣተወ ገጹ ብቕጽበት በርበረ መሲሉ ቅይርይር በለ። ሲስተር እውን ንባዕላ ኣብ ሓሳባት ኣትያ ዝን በለት። እዚ ክብለኪ እንከለኹ ግን ቀደም ዘጋጠመ እዩ፣ ሕጂ እውን ከምኡ እዮም ማለተይ ኣይኮነን። ንሕና ናብ በረኻ ወጺና ክንቃለስ ዝደረኸና ድማ ኣብ ልዕሊ ቤተ ክርስቲያን ጽልኢ ስለ ዘለናን ሕነ ክንፈዲ ስለ ዝደለናን ኣይኮነን። መንግስቲ መሰልና ገፊፉ ብቋንቋና ከይንመሃር፣ ባንዴራ ገዛእ ርእስና ከይነንበልብል ስለ ዝኸልከለና ኢና። ኣብ ልዕሊ ህዝብና ዝወርድ ዘሎ ጭቆና መወዳእታ የብሉን። ስለዚ ክሳዕ ናጽነትና ንረክብ ክንቃለስ ኢና። ልዕሊ ፍርቂ ሚልዮን ኣብ እስጳኛ፣ ልዕሊ 150,000 ድማ ኣብ ፈረንሳ በቶም ኣብ ስልጣን ዘለዉ ገዛእቲ እናተጋፍዐ ይነብር ኣሎ። ኣምላኽ ኣይሓገዘናን። ቃልሲ ነዊሕን መሪሩን። ዕላምኡን ዘርዚሩ ገለጸላ። ሜጋን በቲ ድሒሩ ዝተዛረቦ ስለ ዘይተሓጎሰት፣ ኣምላኽ እሞ ናይ ዝኾነ ፖለቲካዊ ውድብ ጸግዒ ኣይሕዝን እዩ። ንሱ ኣብ ኩላትና ዝነብርን ናይ ኩላትናን እዩ፣ በለት ትር ኢላ። ነቲ ዝነበረ ሃዋህው ክቕይር ስለ ዝደለየ፣ ሲስተር፣ ኣነን ንስኽን ሓደ ዘመሳስል ነገር ኣሎና። እንታይ እዩ ዘመሳስለና? ልክዕ እምነትና ክፈላለ ይኽእል ይኸውን። ኣብ ብዙሕ መዳያት ግን ምምስሳል ኣለና። ንስኺ ኩሉ ግዜኽን ጉልበትክን ንሃይማኖታዊ እምነትኪ ከተወፍዪ እንከለኺ፣ ኣነ ድማ ጉልበተይን ግዜይን ንዕላማይ እወፊ ኣለኹ። ኩሉ ዘረብኡ ምስ እምነታ ዘይከይድ ስለ ዝነበረ ኣብ ሓሳባት ኣተወት። ኣነ ምስዞም ሰባት ለጊበ ኣብዚ ሓጢኣተይ እኣቱ ኣለኹ። ከመይ ኣቢለ ናብዛ ገዳመይ ብሰላም ዝምለስ? ንነብሳ ሓተተት። ይኹን እምበር ስርሑ ዘበለ ስለ ዝገረማ፣ ጀመ ናቱ ፍሉይ ሓይሊ ዘለዎ እዩ። ምእንቲ ህዝቡ ክብል ከም ማኖሎቲ ንህይወቱ ኣብ ኣዝዩ ሓደገኛ ቅልስ ዘእቱ ሰብኣይ ሰብኡት በለት። ሰራዊት መንግስቲ እንተዝሕዙኻ እንታይ ምገበሩኻ? ሓተተቶ። ሓኒቖም ምቐተሉኒ ነይሮም። እሞ ክሕዙኻ ኣይትፈርሕን? ፍጡር ስለ ዝኾንኩ ከም ዝኾነ ሰብ እፈርሕ እየ። ምኽንያቱ ክመውት ዝደሊ ሰብ የለን። ኣጋጣሚ እንተተታሒዘ ግን ዕላማ ስለ ዝኾነ ዋላ ሓንቲ ኣይመስለንን። ንስኺ ንባዕልኺ ሞይትኪ ኣብ ጎኒ ኣምላኽኪ ክትኮኒ ኣይትደልይን ዲኺ? ነቲ ዝሓተታ ሕቶ ጉስይ ኣቢላ፣ ኣብ ልዕሊ ሰባት ሕማቕ ፈጺምካ ትፈልጥ ዲኻ? ከከም ኣረኣእያኻ ይፈላለ እዩ። ማለት ከምቲ ኣብ መንጎ ሓርበኝነትን ሽፍትነትን ዘሎ እዩ። ንሕና ንነብስና ከም ሓርበኛታት ክንገልጻ እንከለና፣ መንግስቲ ድማ ሓንሳብ ሸፋቱ፣ ሓንሳብ ድማ ግብረ ሽበራውያን ኢሉ የጠምቐና። እቲ ፍልልይ መን ኣብ ስልጣን ኣሎ እዩ። ነቲ ንሕና ንወስዶ ስጉምቲ እውን ብዝተፈላለዩ ሰባት ዝተፈላለየ ርድኢት እዩ ዘለዎ። ገሊኦም ይነቕፍዎ፣ ገሊኦም ድማ ይድግፍዎ። እንታይ ትምልሰሉ ክጽበ ንግዜኡ ስቕ ድሕሪ ምባል ዘረብኡ ብምቕጻል፣ ንስኺ ብዛዕባ ከምዚ ዝኣመሰለ ፖለቲካዊ ትሕዝቶ ዘለዎ ዕላላት ኣይንታይክን እዩ ሓቀይ? ተመሊስኪ ገዳም ምስ ኣተኺ ብዛዕባ ኣብዛ ዓለም ዝፍጸም ኩሉ ክትርስዕዮ ኢኺ። እዚ ኩሉ ምሳኺ ከርተት ኢልና ንዓና ከማን ክትርስዕና ኢኺ። ካብታ ካብ ገዳም ዝወጻትላ መዓልቲ ጀሚራ ናይ ሰማይን ምድርን ለውጢ ኣምጺኣ። ኩሉ ድንግርግር ስለ ዝበላ ግን ከምዚ ኣብ ናጻ ካንቫስ ክስእል ዝበጋገስ ዘሎ ቀባኣይ፣ ንሳ ድማ ሓድሽ ህይወት ንምጅማር ንድፊ ተውጽእ ዘላ ክትመስል ኣብ ሓሳብ ኣትያ ዝን በለት። ተመሊሰ ገዳም ክኣቱ እየ፣ ከም ቀደመይ ድማ ክዕጾ እየ። እንታይ ካልእ ኣማራጺ ኣሎኒ? በለት። ኪዱ ኢሎም በግራብ ዝተሸፈነ ጫካ ስለ ዝረኸቡ ኣብኡ ከዕርፉ ተሰማምኦም። ኮፍ ምስ በሉ፣ ለጎረኖ ክንበጽሕ 30 ማይልስ ተሪፉና ኣሎ። ስለዚ ኣብ ግዜና ክንበጽሕ ብዝተኻእለና ክንቅልጥፍ ኣሎና። ጽባሕ ቪቶርያ፣ ድሕሪ ጽባሕ ድማ ለጎረኖ ክንበጽሕ ኣለና። ሲስተር ድማ ኣብ ሰዓታት ድሕሪ ቀትሪ ገዳም መንደቪያ ክትኣትዊ ኢኺ። ጥምት ኣበላ። ከምኡ ድዩ ዝኸውን ዘሎ? ግድን ከምኡ እዩ። ሜጋን፣ ስምዒ እንዶ ክሓተኪ፣ ካብ ኣካላውን መንፈሳውን ህይወት ኣየናይ ይኸብድ? እንታይ ከም ትብሎ ሕርብት ስለ ዝበላ፣ ዋላ ሓንቲ ከይመለሰትሉ ስቕ በለት። ተጨኒቓ ስለ ዝረኣያ፣ ካልእ ኣርእስቲ ቀየረ። ንግዜኡ ከዕርፍ ናብ ፈረንሳ ክኸይድ እየ። ካልእ መዓልቲ ብኻልእ ኣጋጣሚ እንተተራኸብና ጽቡቕ፣ ተዘየሎ ግን ኣብ ዘዘለናዮ ሰላም ይግበረና። ኣሜን። ምእንቲ ሕማቕ ከየጋጥመኩም ወትሩ ክጽልየልኩም እየ፣ በለቶም። የቐንየለይ፣ ሕጂ ግን ቁሩብ ኣዕርፊ፣ ደቅሲ፣ በላ። ሜጋን ክትድቅስ ኣብቲ ዘላቶ ግምስው ምስ በለት፣ ኣምፓሮ ደስ ስለ ዘይበላ ብሕማቕ ዓይኒ ጠሚታ፣ እዛ በሃም ድንግል እምበርዶ ጄምስ ሰብኣየይ ምዃኑ ይርዳእ እዩ፣ ደልያቶ ኣላ መስለኒ፣ በለት ብልባ። እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 32 ኣብዚ ተዛዚሙ ኣሎ። ምዕራፍ 33 ኣብ ዝቕጽል ክፋል።